ሰላም ሰላም፣ ናይ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ኸዓ ከም ዝትሪእኦ ዘለኽን ከመይ ዝበለ ሶፍት ዝኾነ ሕምባሻ፣ ዘመናዊ ሕምባሻ ማለት እዩ፣ ከመይ ጌርና ንሰርሕ ሒዘልክን መፅየ ዘለኹ። ብሓደ ሓቢርና ንስራሕ። ኣወዳትኩም ኣዋልድኩም ኩልኹም ክትሰርሕዋ ትኽእሉ ኢኹም። ክሳብ መወዳእታ ጥራይ ብፀጥ ኢልኩም ተኸታተልዎ፣ እቲ ዝጥቀመሉ ኣገባብ እምበር ዝኾነ ሰብ ክሰርሓ ክእል እዩ ማለት እዩ። ቀላል እያ። ሕጂ እዚ ከም ዝትሪእዎ ዘለኽን ዝኾነ ዓይነት ፃዕዳ ሓሩጭ ማለት እዩ። ኣርባዕተ ኩባይ ሓሩጭ ተጠቒመ ኣለኹ። ንዕኡ ከዓ ማእኸሉ ግለ ሃቢለ፣ ድሓር ኣብዚ ከዓ ሓደ 50 ግራም ዝኸውን ሽኮር ማለት ተጠቒመ ኣለኹ። እዚ ከዓ ቤኪንግ ፓውደር 16 ግራም ተዝረኣኽናስ ብምልእታ ማለት እዩ። እዚ ከዓ ባኔላ እዩ፣ 8 ግራም እዩ። እዚ ከዓ ነቢቶ ማለት እዩ። ሕጂ ንኹሉ ንዕኡ ብሓንሳብ ክሓዋውሶ እየ። ሶሪ፣ እዚ ከዓኒ ሓንቲ ንእሽቶ ማንካ ጨው ማለት እዩ ተጠቒመ ኣለኹ። ከም ዝረኣኽኖ ሕጂ ንኹሉ ከምዚ ጌና ብዘይ ማይ ማለት እዩ ክሓዋውሶ እየ ጽቡቕ ገይረ። ተደሊኽን ብታሕቲ ማይ ጌርክን ከተብክዖ ትኽእላ ኢኽን ከም ድልየትክን። ኣብዚ እውን እንቋቑሖ ከተእትዋ ትኽእላ ኢኽን፣ ጸባ ጌርክን ከተብክዖ ትኽእላ ኢኽን ድልየትክን ኣብዚ ማለት እዩ። ኣነ ግን ኣይደለኹን ማለት እዩ። ሕጂ ንዕኡ ከም ዝረኣኽናኒ ከምዚ ምዉቕ ዝበለ ማይ፣ ዝሑል ዘይኮነስ ምዉቕ ዝበለ ማይ ማለት እዩ። ብዙሕ ከዓ ውዑይ ኣይትጠቐማ፣ ነቲ ምብኳዕ ከይከልኣልክን ማለት እዩ። መጀመርያ በዚ ክስታይ ገይረ ቁሩብ ክሃርቦ እየ፣ ድሓር ከዓ ብኢደይ ከብሎ እየ ማለት እዩ፣ ክሓስ እየ። ማሽን እንተደሊኽን ከዓ ብማሽን ክትጥቀማ ትኽእላ ኢኽን። ኣነ ግን ኖርማል ብኢደይ ንሎሚ ከም ዝተገይረ ተጠቒመ ኣለኹ ማለት እዩ። ምልስላሱ ከምዚ ዓይነት ማለት እዩ። ጽቡቅ ገይረ እየ ሓስየዮ። ጽቡቅ ጌርክን ክትሓስዮ ኣለክን። ድሓር ሶሪ፣ ኣብ መጨረሽታ ከምዚ ዓይነት እዚ ፌስታል ገይረ ማለት እዩ ሸፊነ ክሳብ ዝቦኽዓለይ ገዲፈዮ። ድሕሪ 1 ሰዓት ወይ 40 ደቂቕ ከም ናትክን ክስታይክን ማለት እዩ። ምስ ቦኽዓልክን ከዓ ከምዚ ዓይነት ትሪእዎ ኣለኽን ምብኩዕ ማለት እዩ ክትሰርሖ ትጅምራ። ኣብዚ ሕጂ እዚ ኖርማል ናተይ ከምኡ ሰርሓሉ እየ። ተደሊኽን ግን በቲ ናትክን ትጥቀማሉ ማለት እዩ። ኣብኡ ሓሩጭ ስነስነሳ ማለት እዩ። ኣብቲ ሓሩጭ ከዓ እቲ ብሒቆይ ናብኡ ክስታይ ክገብሮ እየ ማለት እዩ። ኣብቲ ዘይቲ ከዓ ኣይተጠቐምኩን ከብኩዕ ከለኹ ማለት እዩ። ተደሊኽን ዘይቲ ክትጥቀማ ትኽእላ ኢኽን፣ ድሌትክን ተደሊኽን ቡተር ክትጥቀማ ትኽእላ ኢኽን። ኣነ ግን ኣይደለኹን፣ ብላዕሊ ጥራይ ቁሩብ ለኽየዮ ጸኒሐ እምበር ዘይቲ ብዙሕ ኣይጥቀምን እየ ኣነ ማለት እዩ። ሕጂ እዚ ከብ ጽቡቅ ገይረ እቲ ሓርጭ ክለኽዮ እየ፣ ከይበል ኣብ ምዝርጋሕ ንኸይኣብየኒ ማለት እዩ። ኣብዚ ከዓ በቲ መዘርግሒ ገይረ ጽቡቅ ገይረ ክዝርግሖ እየ ማለት እዩ፣ ክሳብ እቲ ዝደልዮ ሳይዝ። ሕጂ እዚ እንዳጠዋወኹ ይዝርግሖ ኣለኹ። ጽቡቅ ገይረ እውን ክዝርግሖ እየ ማለት እዩ። ሕጂ ንዓኽን ከይነውሓክን እየ ቁርጽ ቁርጽ ዘብሎ ዘለኹ። ኣብዚ ጽቡቅ ገይረ ክሳብ እቲ ዝደልዮ ዲዛይን እቲ ስፍሓቱ ማለት እዩ ዘርጊሐዮ ኣለኹ። እንድሓር ከዓ ዲዛይን ንኸውፅኦ ከዓ ከምዚ ዓይነት መቑረፂ ገይረ እዚ ናይ ቶርታ ይቆርፆ ኣለኹ። ብዘለክን ክትቆርፆ ትኽእላ ኢኽን ስኽን። ኣብ ሸሞንተ ክቆርፃ እየ ነታ ዝዘርጋሕኹዋ ኩላ ማለት እዩ። ከም ዝትሪኣን ዘለኽን እዚ ሓንቲ ገፅ ኣርባዕተ ቆሪፀ እያ። እቲ ሓንቲ ገፅ እውን ከም ኣርባዕተ ክቆርፃ እያ። ኩሉ ሓደ ዓይነት ሳይዝ እዩ ዘለዎ። እቲ ናብዚ ገፅ ዘሎ ኣብ ካሜራ ቀሪቡ ስለ ዘሎ እየ ብዙሕ ዓብዪ ዝመስል ዘሎ። ሓደ ዓይነት ቅርፂ ጌርክን ተብሎ ማለት እዩ ትቆርፆ። ድሓር ከም ዝትሪኣኒ ዘለኽን እንዳጠቕለልክን ትጥቕልልኦ ማለት እዩ። ቀሊል እዩ ክትሰርሖ እውን ከቢድ ኣይኮነን። ኣብዚ ከዓ ክትጥቕልልኦ ከለኽን ተደሊኽን ኑቴላ፣ ተደሊኽን ማርማራታ ክትጥቀማ ትኽእላ ኢኽን ማለት እዩ። ደስ ዝበለክን ኣብ ውሽጢ እንዳእተኽን ክትጥቕልልኦ ትኽእላ ኢኽን ማለት እዩ። እንድሕር ድሌት ክትሰርሓ ተደሊኽን። ሕጂ ኩሉ ከምኡ ገይረ እንዳጠቕለልኩ ኣብቲ ሸሓነ ክገብሮ እየ፣ ኣብቲ ዝሰርሓሉ ማለት እዩ። መጀመርያ ከዓ እሱ ፅቡቅ ገይረ ዘይቲ ለኽየዮ ፀኒሐ እየ፣ ኣርእየክን ነይረ ከይተዛረብኩ ስለ ዝኾንኪ እምበር። ብታሕቲ ፅቡቅ ገይርና ዘይቲ ክንለኽዮ ኣለና፣ እቲ ንጥቀመሉ ሸሓነ ማለት እዩ። ሕጂ እዚኣ ቁሩብ ዕብይ ኢላ ኮይና ስለ ዝተሰምዐትኒ ደጊመ መሊሰያ፣ ኣብ ክልተ ክገብራ እየ። ከም ዝትሪኦ ዘለኽን ንኹሉ ኣብታ ሸሓነ ከኽብቦ ፀኒሐ እንዳጠቕለልኩ ማለት እዩ። ሕጂ ነዚኣ ኣብ ክልተ ክቆርፃ እየ። ሶርታ ካሜራ እያ ጠፊኣትኒ ፀኒሓ። ከምዚ ገይረ ኣብ ክልተ ቆሪፀ ኣብ ማእኸል ገይረየን ማለት እዩ። ኣብ መጨረሽታ ከዓኒ ንኹለን ከምዚኣ ገይረ ዲዛይን ኣትሒዘየን ድሓር ሸፊነ ክገድፎ እየ ደጊመ ሓፍ ክሳብ ዝብለለይ ማለት እዩ። ሶሪ። ከምዚኣ ገይረ ሸፊነ ድሓር፣ ድሕሪ ፍርቂ ሰዓት 40 ደቂቕ ከዓ ከምዚ ኢሉ ሓፍ ኢሉ ኣሎ። ብዙሕ ረጒድ ስለ ዘይኮነ ምልእ ኣይበለን እምበር ፅቡቅ ገይሩ እዩ ሓፍ ኢሉ ዘሎ እዚ ማለት እዩ። ድሕሪ ናትክን ከም ኩነታት ናትክን ማለት እዩ። ተብኩዕ ብሒቑ እንድሕር ረጒድ ተኮይኑ ፅቡቅ ገይሩ ሓፍ ክሳብ ዝብለልክን ትፅበያ። እዚ ናተይ ግን ርቕቕ ርቕቕ ስለ ዝበለ እዩ። ሕጂ ድሓር ከዓ ከም ትሪኣን ዘለኽን ዘይቲ እየ ዝለኽዮ ዘለኹ ኣነ። ዘይትን ማይ ናይ ለሚን ፅሟቕ ምሻሎ፣ እቲ ፅሟቕ ናይ ለሚንን ዘይትን ገይረ ይለኽዮ ኣለኹ ብራሽ ገይረ። ተደሊኽን ኣብዚ እንቋቑሖ ክትለኽዮ ትኽእላ ኢኽን፣ ርግኦ እውን ክትለኽዮ ትኽእላ ኢኽን ማለት እዩ። እሱ ናትክን ምርጫ እዩ። ያ ኣብ መጨረሻ ብ200 ሴንቲግሬድ ማለት እዩ ን20 ደቂቕ እንዳረኣኹ ከም ኩነታት ናትክን ማለት እዩ እንዳረኣኽን ተብስልኦ። ከምዚኣ ኮይና ወፂኣ ኣብ መጨረሻ በሲላ ማለት እዩ። ኣዝያ ፅብቕቲ ኮይና እያ በሲላ ከምዛ ትሪኣ ዘለኽን። ነዚኣ ክበልዕ ዘይደሊ መን ኣሎ? ዋላ ብታሕቱ ከም ዝትሪኦኦ ሓዊ እዩ መሲሉ ወፂኡ ክፅበ መዓት ኮይኑ እዩ በሲልለይ። ምፍኳሱ ከዓ ከም ዝትሪኦ ዘለኽን ውሽጡ ከዓ ከርእየክን እየ ቆሪሰ። ንቐደም እስከ፣ ንቐደም ፀባ ጌርክን እንዲ ተራእየክን ሻሂ ጌርክን ክትበልዕኦ ዋላስ ምስ ቡን። ከምዚኣ ጌርክን ሰሪሕኽን ፈትናኣ። ደሓር ከዓ ፅብቕቲ ተኾይና ከዓኒ ኣብ ኮመንት ይፀሓፋለይኽን። ብሩኻት ኣሕዋተይ፣ ናይ ሎማዓንቲ ቪድዮይ ከምዛ ትሪኣ ዘለኽን ነዚኣ እያ ትመስል ነይራ። ኣብ ቀጻሊ ብኻልእ ቪድዮ የራኽበና። ሸር ምግባር ከዓ ኣይትሕመቃ ኢኽን። ሰሰናዩ።